عز السلام تنا تقبلوا فنونا مكتال تركوز خركم تعذبتنا كما يتوعلوا لهم ربع حدا جنبات فركم على فرنسا دالوه هجراون زيناتات حيزلكم قريبا زلوا عدي بعبدي مكتالكم بخبرنا عدمكو فلما عرست زينا بحثوا جنبات هجراو مع تسرعتينيات بدرجة هجر تخبيرا منيستر فتحي زودبو ኤርትራውያንን ወጣተኛታትን ኪላታት ተሳትፎ ዘተ ክብርታትን ፍትሕን ተዛዚሙ መዛዝም ስፖርታዊ ውድድራት እዚ ተወርዋሪ ሓይሊ ኣብ ራስ ሓማስ ተኻይዱ ፕሬዝዳንት ቻይና ሺ ጂንፒንግ ኣብ ፈረንሳ ሰርቢያን ሃንጋሪን ዑደት ከምዝፍጽም ተሓቢሩ ኣብ ኣሜሪካ ደብዳብ እስራኤል ኣብ ልዕሊ ጋዛ ደው ክብል ሰልፊ ዘካይዱ ዘሎ ተማሃሮ ምስ ፖሊስ ተጋጭዮም ሓይል ባሕሪ ኢራን ጸጥታ ሃገሩ ንምሓዝ ድልውነቱ ዘንጸባርቕ ምርኢት ኣካይዱ ዝርዝር ዜና بعد جنبات أهجروا مع السرعتينيات مويا بقعات دراهن المعات بزبل تيماب درجة هجر نببل 33 جزء أباد دراش هجروا كونفدريشن سرعتينيات إيرترا بستجبره سنة سرعة تخبيرام أبتمن اشتراط ذركبهم لعلوت سبسلطان منجستن جنبارن استروه بلو سنة سرعة مكتل وانا صحفة هجروا كونفدريشن سرعتينيات إيرترا تخبر أبكيلانة أبز اسمعه قال نتهوس على ما وكستات أبجمت مئتاو إيرترا مسلو كنتات النات ثانيت بمعوري كفليت تصوتاو معرنة تابعيو أغربوت ناس عدلات تمرتن سلطنان محبرا فتحن من غاز تمزقبو زلا غاز حبن مخانو بمتكاس لمعات بمياو بقعات كدر رخيص نحلي زي باهلو عمام كم زخونه أزخ خيروم منستر عيون محبرا ودحنتن وانا دايركتر كفلعيو أتول ديسوس إليسا بوغنو أتوم نسورانا زعوتون هاجرنا الأولونتات عاقبون نقتل زخالون كبرتات سرح عقبنا أبهنتن لمعاتنا هاجر نقدميت كنقوي مدرخ استلبو مخانو بمحبار زلاغ محبرا قطبا وسرت المنصاف أبد معي محدر عيو استسرت عقور عقم سمل لاي مسؤوان زخيد شغلات مفتارن مسؤول سانة سلطناتات مودابن مياو دحنتن تعنان موحاس محبرا وحسنات مرققات كمون سلماو زمدناتات عيو مسفانن محيالن أقد استرق حيتات مخانم قليتهم أبتب سنة مسنادوتات زمعرق قاتامي فدريشن أسرحتي إرترا نايدقف قال أسمعهم نايلو معامت بحثو قنبت أهقراو معالتي سرحتنياتات بدرجة علم نمبل 234 عامتها تذكر زلا منستر فتحي زودبو بعسران جعت ميازيا استخبت الزته كبرتات فتحن تمال 30 ميازيا تزازيموم غازيتنيا سامي الهبت مكايل ملكع زبطاب نزدالو تحستو غرمسقل غرز غير كاوربايو كبرتاتن فتحن بزبل تيما منستر فتحي زودبو هاغراو كبرتات اب سرعه فتحي ايرترا نمصنبار زعلم زته تزازيمو أتوكرون أيتزته زبيتاوي أهجراون علماون تمكرتات أبجمت زاتون نحملت كبرتات حبرت سبع إرترازات أمرن سرعة فتحي نمرقاتيو أبزي بتصادفو إرتراويان وساطنياتن كإلاتات نغلت معلتات زقص على زته حفشاوي مبرهي مسرح من محيا سرعة فتحي إرترا بمنصر زلاق المعاتن نمسرح من محيا سرعة فتحي إرترا زدلدلو هاجراويان كبرتات صورا إرترا زليلو البحريات كنت كبرتات أفريقان نايمص عامتاتون كبرتات إرترا بمنصر كبرتاتن فتحن أفريقا كمون نمنصبرق هاجراو كبرتات أبسرعة فتحي إرترا نزلاق المعات زبلو زعبتات بالسفيح تزتيلام تساتفت أبزكايد وزته مسرح مصنبار هاجراو كبرتات أبسرعة فتحي إرترا اتزدل وصيت كركبو تقباريو خقلاطف مقوس قواس عقم سبن صقاتاتن بزلع لك سرحلو فلتات كإلاتات أفريقيا بموكل أقباب كودب أهقراو حقي مسكون نثنان كبرتاتنا بزستان أقباب كرعام كمون سرعة فتحي نهاقراو ربحا أبقى متزاتو كخون زبلن كالوتن حساباتن لبواتاتن أقريبام
ኣመወዳእታ ሚኒስተር ፎዚያ ሃሽም ንተሳተፍቲ ክኢላታት ናይ ተዓውዲ ናይ ተሳትፎን ምስጋናን ሽልማት ዓዲላ ኣብዚ ብዓይነቱ ናይ ፈለማ ዝኾነ ዘተ ምጽንባር ሃገራዊ ክብርታት ኣብ ስርዓተ ፍትሒ ኤርትራ ካብ ሴኔጋል፣ ኬንያ፣ ኢትዮጵያ፣ ሶማልያ፣ ኒካራጓ፣ ኢጣልያን፣ ፈረንሳን ዝተወከሉ ክኢላታትን ዕዱማትን ተሳቲፎም ንክልተ ዋርሕ ኣብ መንጎ 6 ጋንታታት ደቂ ተባዕትዮን ደቂ ኣንስትዮን ዝተኻየደ ስፖርታዊ ውድድራት እዚ ተወርዋሪ ሓይሊ ትማሊ 30 መያዝያ ሜዳ ራስ ሓማስ ተዛዚሞም ኣብቲ ስነ ስርዓት ሓለቓ ጠቕላሊ ስታፍ ሓይልታት ምክልኻል ጀነራል ፊሊጶስ ወልደ ዮሃንስ ኣዛዚ ሓይሊ ኣየር ሜጀር ጀነራል ተክላይ ሃብተ ስላሴ ኣዛዚ እዚ ተወርዋሪ ሓይሊ ብርጋዴር ጀነራል ሓድሽ ኤፍሬም ሓለቓ ስታፍ እዚ ተወርዋሪ ሓይሊ ብርጋዴር ጀነራል ፍጹም ገብረ ህይወት ከምኡውን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስምረት ኣብርሃ ተረኺቦም ነይሮም ሓላፊ ስታፍ ሓበሬታን ጎስጓስን እዚ ተወርዋሪ ሓይሊ ምክትል ተለንተ ዳዊት በርሀብ ዘቕረቦ ሓፂር ጸብጻብ ስፖርታዊ ውድድራት 5 ዓይነታት ስፖርት ዘጠቓለለ ምንባሩን ኣብ ክልተ ዙርያታት ኣብ መትከል ኣቤትን ራስ ሓማስን ከም ተኻየደ ብምጥቃስ ተሳተፍትን ዝረኣይዎ ሓያል ናይ ውድድር መንፈስ ሞጊሶም ጀነራል ፊሊጶስ ወልደ ዮሃንስ በወገኑ ንተራን ብኣካልን ኣእምሮን ዝተሃንፀ መንእሰይ ኣብ ምምፃእ ናጽነትን ምዕቃብ ልኡላውነትን ድሕሪ ምብራህ መንእሰይ ማእገር ሃገርን ተስፋ መጻእን ስለ ዝኾነ ኣብ ህንፀት ምክልኻልን ሃገር ልዑል ሓላፍነት ከም ዝስከም ኣገንዚቦም ኣብ መወዳእታ ኣብ ኩሉ ዝተኻየደ ስፖርታዊ ውድድራት ጋንታ ኣልጌን ብውድድር ስራሓት ስነ ጥበብ ድማ ጉጅለ ባህሊ ተኮር ጎባልል ብምዃን ተሸሊመን እቲ መዛዘሚ ስነ ስርዓት ጉጅለ ባህሊ ሓሬና ብዘቕረበቶ ስነ ጥበባዊ መደባት ደሚቑ ነይሩ ስፖርታውን ባህላውን ትምህርታውን ቅነ ትምህርቲ ዞባ ጋሽ ባርካ ዕጥቅና ፍልጠት ዕዮናን ልምዓት ብዝብል ቴማ ካብ 26 ክሳብ 29 መያዝያ ኣብ ባረንቱ ተቃኒዖም ኣብ ዋሃዲ መደባት ባህሊ ስፖርትን ጥዕናን መምህር ሰሎሞን ተክለ ሃይማኖት ኣብ ዝሃቡ መግለፂ ቅነ ትምህርቲ ኣካል ዕለታዊ ንጥፈታት መስርሕ ምሃር ምስሪ ምሃርን ስለ ዝኾነ ዓባ ኣተኩሮ ከም ዝወሃቦ ብምሕባር ሎማ ዓመት ካብ 16 ንኡሳን ዞባታት ዝመፁ 644 ደቂ ኣንስትዮ ዝርከቦም 1644 ተምሃሮ ከምኡውን 222 ኣሌቲ ከም ተሳተፉ ኣፍሊጦም ሓላፍ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሐመድ ዓሊ ኢብራሂም ድማ ቅነ ትምህርቲ ብቕዓት ስነ ኣእምሮን ኣካላትን ተምሃሮ ዝሃንፅ ኣገዳሲ መደብ ከም ዝኾነ ብምሕባር ተምሃሮ ንዘርኣይዎ ውዕዙ ተሳትፎ ናይ ተወዳዳርነት መንፈስን መሃዝነትን ሞጊሶም ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሪ ኣብ ዝሃቦ መዛዘሚ ቃል ካብ ዓመት ናብ ዓመት እናደመቐ ዝመፅእ ዘሎ ቅነ ነፀብራቕ ፃዕሪ መምህራንን ወለድን ከም ዝኾነ ብምጥቃስ ቀጻልነቱን ምርግጋፅ ምምሕዳር ዞባ ኣበርክቶ ከም ዝገብር ኣረጋጊፆም ኣብ መወዳእታ ብውልቅን ብጋንታን ዝተዓወቱ ሽልማት ተዓዲሉ ኣብ ዞባ ጊንዳዕ ቤት ጽሕፈት ሃማማት ምስ ቤት ጽሕፈት ዕዮን ማሕበራዊ ድሕነትን ብምውሃድ ካብ 1 ክሳብ 3 ዋርሕ ብክልሲ ሓሳብን ግብርን ሙያዊ ስልጠና ዝቐሰሙ 363 መንእሰያት ተመሪቖም ሓላፍ ቤት ጽሕፈት ሃማማት መንእሰይ ሳልሓዲን ዓሊ እቲ ስልጠና ምርባሕ ንህብን ደርሁን ቴክኖሎጂ ኮምፒተር ግራፊክስ ከምኡውን ማሕበራዊ ስነ ፍልጠት ዘጠቓለለ ምንባሩ ገሊጹ ኣብ ጨንፈር ሃማማት ዞባ ሰሜናዊ ቀይሕ ባሕሪ ሓላፍ ውዳብን ፖለቲካን መንእሰይ ሱሌማን ዩሱፍ በወገኑ ኣብ መንእሰያት ዝቐንዐ ወፍሪ ናይ መላእ ሕብረተሰብ ሓላፍነት ከም ዝኾነ ብምጥቃስ ብውህደት ክቕፅል ተላብዮም ኣመሓዳሪ ዞባ ጊንዳዕ ኣቶ ዑመር ይሕያ ድማ ንኣገዳስነት ናይቲ በቢግዜኡ ዝውደብ ሞያውን ሲቪካውን ስልጠናታት ብምጥቃስ ንዝበለፀ ውፅኢት ምምሕዳር ንኡ ዞባ ዝከኣሎ ኣበርክቶ ከም ዝገብር ኣረጋጊፁ ዝኸልኩም ተዓዘብቲ ስዕብ ዜና ወፃኢ ደጊምና ንምክታልኩም ብክብሪ ንዕድም ዜና ወፃኢ ፕሬዚደንት ሺ ጂንፒንግ ካብ 5 ክሳብ 10 ጉንበት ኣብ ፈረንሳ ሰርቢያን ሃንጋርን ዑደት ከፍጽም ምዃኑ ሚኒስትሪ ጉዳያት ወፃኢ ህዝባዊት ሪፐብሊክ ቻይና ኣፍሊጦም ኣፈኛተ ሚኒስትሪ ብዝሃቦ መግለፂ ኣብቲ ብዕድመ መራሕተን ሃገራት ዝካየድ ዑደት ቆጠባውን ንግዳውን ካልእን ዝምድናታት ኣብ ምድልዳል ዝሕግዝ ስምዓት ክኽተም ትፅቢት ከም ዝግበራ ነፂሮም ዑደት ፕሬዚደንት ፒንግ ኣብ ዝተሃዋሰ ዓለማዊ ኩነታት ርግኣትን ቀጻልነትን ብዙሕ ቁጥባዊ ኣህጉራዊ ዝምድናታት ንምርጋፅ ኣበርክቶ ከም ዝህልዎ እቲ ኣፈኛ ብተወሳኺ ሓቢሮም ኤሮፓ ሕብረት ብጉዳይ ኩናት ዩክሬን ኣብ መሳሚሱ ልዕሊ ቻይና ዝገብሮ ዘሎ ጸቕጢ ከምኡውን ኣሜሪካ ገስጋስ ቻይና ንምቑፃይ ኣብ ዞባ ኢንዶ ፓሲፊክ ተካይዶ ዘላ ሽርሕታት ብምድጋፍ ንዝወስዶ ዘሎ ስጉምታት መንግስቲ ቻይና ክቃወሞ ምጽንሑ ዝጠቕሱ ጸብጻባት እዚ ነጥብታት እዚ ኣብቲ ኣብ መንጎ ፕሬዚደንት ሺ ጂንፒንግ ምስ ፕሬዚደንት ኢማኑኤል ማክሮን ዘካይዶ ርክብ ከም ኣጀንዳ ከም ዝቐርብ ይገልጹ ህዝባዊት ሪፐብሊክ ቻይና ምስ ሰርቢያን ሃንጋርን ድልዱል ዝምድና
ድምድናታት ከም ዘለዋ ዑደት ፕሬዚደንት ሺ ጂንፒንግ ኣብተን ሃገራት ድማ ነዚ ከም ዘንጸባርቕ ይሕበር። ኣሜሪካ ኣንጻር ረብሓታት ተኽተሎን ዘላ ፖሊሲታት ተሪርን መልሰ ግብሪ ከም ትበሉ ህዝባዊት ሪፓብሊክ ቻይና ደጊማ ጠንቂቓ። እዚ ዝግለጽ ዘሎ ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምክትታልን ንምግታእን ኣብ ኢንዶ ፓሲፊክ ናይ ልዕሊ $8 ቢልዮን ሓድሽ ጸጥታዊ ወፍሪ ከም ተብግስ ድሕሪ ምሕባራ እዩ። እቲ ስጉምቲ እንደሴት ታይዋን ተወሳኺ ወታደራዊ ደገፍ ንምግባር ዘጠቓለለ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና ሃገሩ ኢዳ ጣሚራ ከም ዘይትዕዘቦ ኣነጺሮም። እዚ ኣሜሪካ ውፅኣቶ ዘላ ሓድሽ ጸጥታዊ ተበግሶ ኣብ መንጎ ክልቲአን ሃገራት ንዘሎ ምትፍናን ብምኽራር ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ሚኒስትሪ ጉዳያት ወጻኢ ቻይና ኣፍሊጡሎም። ኣሜሪካ ገስጋስ ቻይናን ምግታእ ተካይዶ በይናዊ እገዳታትን ምትእታዋትን ዘጠቓለለ ዘመተታት ንክልቲአን ሃገራት ካብ ዘተፋንን ዘሎ ጠንቅታት ምዃኑ ይሕበር። ኣብ ኣሜሪካ ደብዳብ እስራኤል ኣብ ልዕሊ ጋዛ ብምቅዋም ከምኡውን መንግስቲ ፕሬዚደንት ባይደን እስራኤል ዝገብሮ ዘሎ ደገፍ ደው ክብል ዝፅውዑ ሰልፈኛታት ንምብታኖም ምስ ዝተዋፈሩ ኣባላት ፖሊስ ከም ትጋጨው ተጋዊሑ። እዚ ዝተሓበረ ትማሊ 30 ሚያዝያ ኣብ ኒውዮርክ ዝተኣኻኸቡ ተምሃሮ ፖሊስ ናብ ቀጽርቲ ዩኒቨርሲቲ ኣትዮም ብጎነፃዊ ስጉምቲ ኣብ ዝበተኑሉ ዓሰርተታት ኣብ ትሕቲ ቀይዲ ድሕሪ ምእታዎም እዮም። እዚ ፍጻሜ እዚ ኣብ ዝተፈላለዩ ኩርናዓታ ሃገር ንዝካየድ ዘሎ ተመሳሳሊ ሰላማዊ ሰልፍታት ኣጋዲድዎ ኣሎ። መንግስቲ ኣሜሪካ ምሕደራት ክፍላት ሃገርን ከተማታትን ነቶም ኣብ ኣፍ ደገ ዩኒቨርሲታት ተቃውሞኦም ዘስምዑ ዘለዉ ሰልፈኛታት ንምብታን ስጉምቲ ክውሰዱ ከም ዝኣዘዘ ዝግለጽ ዘሎ። ሓያሎ ማሕበራትን ውዳቤታትን ነቲ ብተምሃሮ ዝካየድ ዘሎ ሰልፍታት ዝድግፍን ፖሊስ ንምብታኖም ዝወስድዎ ዘለዉ ስጉምቲ ዝኹንንን መግለፂ ምውፅአን ድማ እቲ ሰልፊ ናብ ህዝባዊ ናዕቢ ከይዓርግ የስግእ። ኣሜሪካ ልማሚ ደብዳብ እስራኤል ኣብ ልዕሊ ጋዛ ካብ ዝጅምር ነታ ሃገር ናይ $15 ቢልዮን ደገፍ ከም ዝገበረተላ ዝጠቕሱ ጸብጻባት $26 ቢልዮን ተወሳኺ ደገፍ ክትገብረላ ከም ዝወሰነት ይሕብሩ። ሓይሊ ባሕሪ ኢራን ጸጥታ ሃገሩን ንምሓስ ድልውነቱ ዘንጸባርቕ ምርኢት ኣካይዱ። ኣብቲ 29 ሚያዝያ ማያት ወሽመጥ ፋርስ ተኻየደ ምርኢት ልዕሊ 700 ኪሎ ሜትር ዝውንጨፍ ክሩዝ ሚሳይል ዘጠቓልል ዘመናዊ ኣጽዋር ከም ዘቐረበ ማዕከናት ዜና ቃሊሐን። ኣሜሪካን እስራኤልን ቀንዲ ጠንቂ ጸጥታዊ ቅልውላው ዞባ ማእከላዊ ምብራቕ ምዃንን ዝገለጸ ሓይሊ ባሕሪ ኢራን ካብኣተን ንኽመጽእ ዝኽእል ስግኣት ንምካት ድሉ ከም ዘሎ ኣረዲዩ። ኣብ ወታደራውን ጸጥታውን መዳያት እወታዊ ገስጋስ ተመዝግብ ዘላ ኢራን ቀንዲ ዕላማ ኣሜሪካን እስራኤልን ኮይና ከም ዘላ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብ ልዕሊኣ ተደጋጋሚ እገዳታት ከተጽድቕ እንከላ እስራኤል ድማ ኣብ ልዕሊ ዕላማታታ ወታደራዊ ተጻብኦታት ክፍጽም ምጽናሓ ጸብጻባት ይገልጹ። ኣሜሪካን እስራኤልን ኣብ ልዕሊ ኢራን ጥራይ ዘይኮነ ኣብ ሶርያ እውን ተደጋጋሚ ተጻብኦታት ይፍጽማ ከም ዘለዋ ይግለጽ። ፕሬዚደንት ኮሎምቢያ ጉስታቮ ፔትሮ ልዕሊ 1.3 ሚልዮን ጥያይት ከምኡውን ቦምባታትን ሚሳይላትን ዘጠቓልል ተተኮስትን ኣጽዋርን ካብ መኽዘን ሰራዊት ከም ተጠፋፈ ኣፍሊጦም። ፕሬዚደንት ፔትሮ ነዚ ሓበረት ማሊ 30 ሚያዝያ ንገስጋስ ናይቲ ኣንጻር ዕጡቓት ጉጅለታት ዝካየድ ዘሎ ቃልሲ ኣመልኪቱ ኣብ ዝሃቦ መግለጺ እዩ። ቀንዲ ጠንቂ ናይቲ ምጥፍፋእ ሱር ዝሰደደ ብልሽውና ከም ዝኾነ እዩ ፕሬዚደንት ፔትሮ ፍሊጡ ዘሎ። ዝበዝሐ ካብቲ ዝተጠፋፈአ ኣጽዋር ኣብ ኢድ ዕጡቓት ጉጅለታት ተሃገር ከም ዝርከብ ጠቒሱ ድማ ኣብቲ ገበን ኢድ ኣብ ልዕሊ ዘለዎም ተሪር ስጉምቲ ከም ዝውሰድ ሓቢሮም። ነቲ ጉዳይ ትምርምር ኮሚቴ ድሮ ቆይማ ስራሓ ምስልሳል ከም ትርከብ ፕሬዚደንት ፔትሮ ገሊጹ። ኣብ ሕቡራት መንግስታት ኣሜሪካ ብሕታዊ ዋንነት ብረት ብዝጠንኩ መጥቃዕታት ዝስዕብ ሰብኣዊ ክሳራታት እናዓረገ ይመጽእ ከም ዘሎ ተገሊጹ። እዚ ዝተሓበረት ማሊ 30 ሚያዝያ ኣብ ክፍለ ሃገር ሰሜን ካሮላይና ብዝፈጸመ መጥቃዕቲ ፎኪስ ብረት 4 ኣባላት ፖሊስ ድሕሪ ምቕታሎም እዩ። በቲ መጥቃዕቲ 4 ካልኦት ከም ዝቐሰሉ ዝሓበሩ ጸብጻባት እቲ ፍጻሜ ኣብ ውሽጢ ዝሓለፈ 30 ዓመታት ኣብ ልዕሊ ኣባላት ፖሊስ ኣሜሪካ ዝዓበየ ክሳራ ዘውረደ ምዃኑ ኣረዲዮም። ፈጻሚ ናይቲ መጥቃዕቲ ካብ ኣባላት ፖሊስ ብዝተተኮሰሉ ጥይት ቆሲሉ ብትሕቲ ቀይዲ ከም ዝኣተወ ክፍለጥ እንከሎ መንቀሊ ናይቲ ፍጻሜ ግና ዛጊት ኣይተረጋገፀን ዘሎ። ይኹን እምበር ፍጻሜ መቐጸልታ ናይቲ ብሕታዊ ዋንነት ብረት ዝጠንቁ ኣብ ኣሜሪካ ክካየድ ጸንሐ መጥቃዕትታት ክኸውን ከም ዝኽእል ይእመት። ኣብ ኣሜሪካ ዓመታዊ 10 ሽሓት ሰባት ብመጥቃዕትታት ፎኪስ ብረት ከም ዝቕተሉ ወግዓውያን ጸብጻባት ይርድኡ። ኣብቲ ሃገር ብገምጋም 120 ጠመናጁ ኣብ ኢድ 100 ሰባት ከም ዝርከብ እቶም ጸብጻባት ብተወሳኺ ይጠቕሱ። ነዚ ሰዓት ዘዳለዉ ዜና መሰናዶን ምዛም ቀንዲ ነጥብታቱ ክደግመልኩም።
ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ብደረጃ ሃገር ተኸቢራ ሚኒስትሪ ፍትሒ ዝወደቦ ኤርትራውያንን ወጻእተኛታትን ክኢላታት ዝሳተፉ ወዘተ ክብርታትን ፍትሕን ተዛዚሙ መዛዘሚ ስፖርታዊ ውድድራት እዚ ተወርዋሪ ሓይሊ ኣብ ራስ ሓማስ ተኻይዱ ፕሬዚደንት ቻይና ሺ ጂንፒንግ ኣብ ፈረንሳ ሰርቢያን ሃንጋርን ዑደት ከም ዝፍፅም ተሓቢሩ ኣብ ኣሜሪካ ደብዳብ እስራኤል ኣብ ልዕሊ ጋዛ ደው ክብል ሰልፊ ዘካይዱ ዘለዉ ተምሃሮ ምስ ፖሊስ ተጋጨም ሓይሊ ባሕሪ ኢራን ፀጥታ ሃገሩን ምሓዝ ህልውነቱ ዘንፀባርቕ ምርኢት ኣካይዱ ባርከ ዝኹርኩም ተዓዘብትን ሎሚ ረቡዕ ባሕቲ ጉንበት ፍርቂ መዓልትን ፈራንስ ዳለው ዜና መሰናዶ ኣብ ተዛዚሙሎ ስለምክትታልኩም ነመስግን ብወገንና ብሩኽ መዓልቲ